ክቡራት ተዓዘብቲ፣ ኣብ መደብ ሳይዳ ኢና ዘለና። ሓንቲ ካብተን ኣብ ወተሃደራዊ ሃንደሳ ኮይና ዝተጋደለት ብጸይቲ ዑቕባ ማርያም ስብሃትለኣብ ብሰገን እትፍለጥ ዓዲመያ ኣለኹ። ሰገን፣ ስለቲ ዕድመ ኣኽቢርኪ ግዜኺ ሓሊኺ ምምጻእኺ ብጣዕሚ ኣመስግነኪ። ሰገን ካብ ምንታይ እያ መጽያ ግን? ጽብቕቲ ስም ኢኺ ረኺብኪ። የቐንየለይ ማና። መጀመርያ ክስለፍ ከለኹ ብ1981 ምስ ተሰለፍኩ፣ ንመጀመርያ ኣብ ወታደራዊ ሃንደሳ እየ ተመዲበ። ቅድሚ እዚኣ ምምጻእ ኣብ ወታደራዊ ሃንደሳ ግን ኣነ ሰገን ትብል ስም መጀመርያ ሒዘያ እየ ወጽየ ማለት እዩ። ኣብቲ ሰሜናዊ ባሕሪ ዝነበርናሉ፣ ካብ ሰሜናዊ ባሕሪ እየ ወጽየ። ኣቦይ ራብዓይ ርእስና ኢና ወጺእና፣ ብሓንሳብ ታዕሊም ወጺእና። ምንኣሰይ ሓፍተይ፣ ሓወይ ዓቢ፣ ኣነ፣ ኣቦይ ብሓንሳብ ኢና ተሰሊፍና። ኣብዚ ሰዓት እዚ ኣነ ክኸይድ ኣለኒ። ጻብራ ክንዕለም ከለና፣ ኣብ ጻብራ እታ ንእሽተይ ሓፍተይ ንቤት ምሰውራ ክትከይድ ምዃና እፈልጥ። ኣነ ኸኣ ቀጣን ለንቀይ ለንቀይ እየ ዝብል ነይረ። ሕጂ እሳ ክትከይድ እንደገና እውን ንዓይ ኮሞ። ኣነ ዋላ ኣብቲ ምሸት ክንቁጸር ከለና ኣብ ልዕሊ እምኒ ደይብና ኢና ተቆጺረ። ስለምንታይ ሕጽር ዝበለ ከይከውን ሰፋሕ ኢልና ስለ ዝነበርና ንኸይከይድ ቤት ምሰውራ ማለት እዩ። ድሕሪኡ ምስ ኣቦይ ብሓንሳብ ተዓሊምና፣ ንሱ ህዝባዊ ምምሕዳር፣ ዓቢ ሓወይን ተመሊስና፣ እታ ሓፍተይ ንቤት ምሰውራ ከይዳ። ድሕሪኡ ብሃንደሳ መጺና። ኣብ ሃንደሳ ንመጀመርያ ወተሃደራዊ ሃንደሳ ኢኻ ትቐስም ማለት እዩ። ኣካዳሚ፣ ኩሉ ዓይነት ኣሎ። ኣብዚኣ እታ መባእታ ቤት ትወሃበካ ናይ መጀመርያ ጌጋ ናይ መጨረሽታ ዕድልካ ኢኻ ትበሃል። ኣብዚ ሰዓት እዚ ምጽእ ምስ በልኩ ከምኡ ምስ ተባሃልኪ ትስንብዲ ኢኺ። እንታይ እዩ እቲ ዕድል? ኣነ ክጋደል እየ መጽየ። ክፍሊ ወተሃደራዊ ሃንደሳ ትብል ስም ምስ ሰማዕኩ ከማን ኣይተቐበልክዎን። ስለምንታይ ክፍልታት ዲና ማለት ኢና እየ ዝብል ነይረ። ብድሕሪኡ ኣብቲ ስራሕ ምስ ኣተኹ ግን ወተሃደራዊ ሃንደሳ ማለት ለበዋ ዘይህብ ማለት መእረምታ ኣለዎ። ዝኾነ ነገር ተጋጊኻስ ካልኣይ ግዜ ትእረም ኢኻ። ኣብ ሃንደሳ መእረምታኻ ኣብ ሰማይ ጥራይ ኢኻ፣ በኒንካ ምኻድ ጥራይ ጌጋ ምስ ዝመጽእ ማለት እዩ። ስለዚ ኣብዚ ሰዓት እዚ ድሕሪ ወታደራዊ ትምህርቲ ምቕሳምና ናይ ሃንደሳ ድሕሪ 8 ወርሒ ተኽሊጥ ጌርና ምስታ ትግራይ ዝነበረት ቅድሜና ከይዶም ዝነበሩ ንወሎ ንኽንከይድ ተኽሊጥ ጌርና ብባዳ ጌርና ልክዕ ብጸይቲ ንግስቲ ኣነ ንሳን ኢና ክልተ ኣዋልድ ኣብ ዳሕረዋይ ተበጊስና ማለት እዩ። ክልቴና ክንብገስ ከለና ብባዳ ጌርና በርሓለ ጌርና ጉድጉዶ ዝበሃል ቦታ ንኣቱ። ማለት ናበይ ሕጂ ንምብራቓዊ ወገን ናይ ደንከል ምብራቓዊ ቦታ፣ ኣጻምእ ዘለዎ መሪር ጉዕዞ ትንፋስ ዘይህብ ኣግማል ነይረናና። ጽዕነትና በግማል ዕጥቅና ብነብስና 350 ጥይት እንተ ደኣ ተሰኪመ ብራሾ ማይ ዘይትተርፍ እያ። ሰንኩ ናይ ሃንደሳ መውጽኢት መቕበሪትና ዘይትተርፍ እያ። ክልተ ቡምባ ኸኣ መውጽኢና እዩ። ንኣብነት ጥይትኪ ምስ ወዳእክስ ትዋጋእ እኳ ውግእ ምሳኺ እዩ፣ ነታጉ ምሳኺ እዩ። ኣብ ሰዓታት ነታጉ ትኸዱ ኣለዉ፣ ነታጉ ተሰኪምኪ ክትከዲ። 8 ኪሎ ክብደታ ጸረ መኪና ኣላ። ናይ ሰብ እውን ካብኡ ዘይፍለ ውሕድ ዝበለ ክስታይ ማለት ካብ ክልተ ከከም ኩነታት ናይቲ ፈንጂ ማለት እዩ። ንስኻ ተባራትዖን ትውስኸሉን ኣሎ። ተሰኪምካ ትኸደሉ ሰዓት እዚአን እየን ዕጥቅኺ። ምስዚአን ምስ ነብሲ ወከፍ ብጻይ ምስ ብሬን ብሬን ትስከሚ፣ ምስ ኣርቢጂ ኣርቢጂ ሒዝኪ፣ ዕጥቂ ሃንደሳ፣ ወተሃደራዊ ሃንደሳ፣ ሳንጣ፣ ኩሉ ነገር መጓዓዝያ ምስ ዘለኪ ማለት እዩ። ክትደኽሚ ኮንክንሲ ልዕሊኦም ኮንኪ ከማን ክትረኣይ ትደልዪ። ስለምንታይ? ኣብኡ ዕድመና ንእሽተይ እዩ። እንደገና ኒሕ ኣለኪ። ወዲ ተባዕታይ ዝገበሮ ክገብር እየ ዝደሊ ኣነ። ክሓልፈኒ ይደልዮን እየ። የተባብዓኒ ኸዓ። እቲ ብጻይ ኣብኡ ዝጸንሓኒ ኸዓ ልክዕ ንዓይ የተባብዓኒ እዩ። ንኣብነት ሎግያ ምስ ኣተና፣ እዚ ኩሉ ጉዕዞ ዝብለኪ፣ በዓል ኣለውሃ ምላሽ፣ እዚ እዋ እኳ መጨረሽታ እዩ። ሎግያ ጎሊና ትበሃል ርባ ምስ ኣተና፣ ኣብዚ ሰዓታት እዚ ቅድሚ ምብግጋስና ኣነን ጓል ቀሺን ንፈላለ። ክልተ ኣዋልድ ክትህሉ ከለኻ፣ እታ ሓንቲ ጓል ትሕልወልኪ፣ እታ ሓንቲ ጓል ትሕጸብ ኢኺ። ኣብቲ ማይ ተረኽበሉ። ኣብዚ ሰዓት እዚ ግን ንሕና ክልቴና ተፋላሊና። ንሳ ኣብ ጨርጨር ተሪፋ። ኣነ ምስቶም በርሓለ ዝኸዱ መስርዕ ዝነበሩ ምስኦም እኸይድ። ምስኦም ምስ ከድና ኣዝዩ ኣሸጋሪ ኸውን። መን ከሕጽበኒ ነብሰይ ንዓይ? ምኽንያቱ ማይስ ተረኺቡ። መን የሕጽበኒ? ክሕጸብ ክኸይድ ተኾይነ ኸዓ ፈሪሐ ኣይኮንኩን ኣነ። ስለዚ እታ መስርዕ ከመይ ጌራ ትሕጽበኒ ንዓይ? ንዓይ ዝቋጻጸሩኒ ቦታ ኮይኖም ነብሰይ ይሕጽቡኒ ንዓይ። ምኽንያቱ ንዓይ ክርእዩኒ ኣለዎም፣ ነቲ ጸላኢ እውን ክርእይዎ ኣለዎም። ስለምንታይ ንዓይ ከሕጽበኒ እንተኾይኑ እቲ ብጻይ እቲ ምሳይ ዝኸደስ ክቋጻጸረኒ ክኽእል ኣለዎ። ከይገድፈኒ ኸዓ ክሕፀብ ኣለኒ። እታ ሓንቲ ብፀይተይ ከዓ ተሪፋ እያ ማለት እዩ። ብድሕሪ እዚ ተርክበና ተራኺብና ቅድሚ ኣብ ሚለ ኔው ምእታውና ግን ኣብ ጨርጨር ተበጊስና ነዚ ሕጂ መንገዲ ኣዲስ ኣበባ ሓሸንገ፣ መንገዲ ኣላማጣ ዝበሃል፣ ወሎ ከይበፃሕካ በዚ ማለት እዩ ብታሽሙ ክንከይድ ከለና ኣብዚ ጌጋ ክልኣለይ ሓሙሽተ ሰብ ዲና ገለ ኢና ነርና። ኣነ ሓንቲ ጓል ነይረ ምስኦም። እታ ጉዕዞ መግቢ የለን። ጣሕሸም ዝበሃል ኖርወይ ነይሩና፣ ንሰን ኢና ሒዝና፣ ንሰን ሰሪሕና ዕላማ ጌርና ክንመፅእ ኣለና። ኣብታ ሰዓት እቲኣ፣ እታ ስራሕ እቲኣ ክንከይድ ከለና ፈንጂ ናይ መኪና ክንሰርሕ ኢና ከይድና። በለገ ዝበሃል ናይ ወያናይ፣ ወያናይ ማለት ከምዚ ህዝባዊ ምልሻ ናህና ማለት እዩ። ወያናይ እዩ፣ ምስ ኢትዮጵያ ዕጡቕ ነይሩ፣ ምስ ደርጊ ማለት እዩ። መሊሱ ምስ ወያነ ነይሩ። ንዓና መሪሑ ከኣቱ በቲ በቲ ፍርቂ ፍርቂ ኣለና። ንሱስ ክመርሓና ክእል ዶ ከብፅሓና ድዩ ናብ ፀላኢ ድዩ ኢዱ ክበና ኣይንፈልጥ ኢና። ነቲ ቦታ መሪሑ ወስደና እሞ ፈንጂ ምስራሕ ትኸውን። ኣብ ምንታይ እያ ትስራሕ እዚኣ? ኣብ ሓመድ ክትሰርሖ ከለኻ ቀሊል ኣይኮነን። ኣብ ፅርግያ ካትራመ እዩ። ካትራመ ልክዕ ሰዓት 5 ምሸት ኣቲና። ሰዓት 5 ምሸት ኣቲና። ዓቐን ናይ ፈንጂ ምናልባት ኣብ ዘለዋ ሃንደሳ ኩሎም ዝፈልጥዋ እዮም። እታ ዓቐን ናታ ዓቂንካ ነታ ፅርግያ ትቐዳ። ክትቀዳ ከለኻ ስካርቤሎ ዝበሃል ኣሎ፣ ማርቴሎ፣ እዚ ካትራመ፣ ክርቢት፣ ሳንጣ ሃንደሳ ዝበሃል ማለት እዩ። ችሮቶ፣ ካተር፣ ፒንሳ፣ እዚ ኩሉ መሳርሒ እዩ። ምስቲ ዕጥቅኺ ዝተደራብ እዩ። ነዚ ሒዝኪ ፈንጂኺ ልክዕ ማዕረታ ፈንጂ ቅርፂ ውፅኢኪ ትቐድያ ነታ ካትራሜ። ካትራሜ እየ ዝዛረብ ዘለኹ ሕጂ። ንዕኡ ቀዲድኪ በለጭታ ናይ ፅርግያ ኣሎ፣ ፀላኢ ኳሕ ምባል ኣሎ። ዝያዳ ድምፂ ኣብ ለይቲ እዩ። ኣብ ካትራሜ ኣብ ለይቲ እዩ። ንኣብነት መኪና ብርሑቕ ትመፀኪ ከም ዘላ ክትፈልጢ፣ እዝንኺ ኣብ ፅርግያ እንተ ደኣ ከምዚ ጌርክዮ፣ ማዕረ ክንደይ ከም ትመፅእ ዘላ ድምፅስ እስማዓኪ እዩ። መኪና ትመፅእ እንደላ ናይ ትመፅእንሲ ክስታይ ይገብረኪ እዩ። ሰሪሕና። ትቋፃፀርዮ ማለት እየ። ድምፂ ክሳብ ክንደይ ከም ዘምፅእ። ሽዑ ነታ ካትራሜ ቀዲድኪ ተውፅያ። እታ ቀዳማይ ሓመድ ዝበለታ ብፀይቲ ብርሃና ማለት እዩ። ቀዳማይ ሓመድ ናታ ሕጂ ኣየነይቲ እያ? እታ ካትራመ እዚኣ፣ እዚኣ ተውፅያ። ብድሕሪኡ እቲ ካልኣይ ሓመድ ኣሎ። ድሕሪኡ ሳልሳይ ሓመድ። እዚ ካልኣይን ሳልሳይን ንብሎ ዘለና እቲ ቦታ ሒዝዎ ዝነበረ ሓመድን እምንን መን ክትክኦ እዩ? እቲ ፈንጂ። ነቲ ፈንጂ ከተእትው ትኾንካ እንታይ ክኸውን ኣለዎ? እቲ ክስታይ ክወፅእ ኣለዎ፣ ትኡ ዘሎ ቦታ ክገድፈልክ ኣለዎ፣ ነዃል ቦታ ነቲ ፈንጂ ማለት እዩ። ሽዑኡ እቲ ንዕኡ ዝኸውን መባርዒኡ ጌርኪ ትሰርሕያ። እዚኣ ምስ ሰራሕኪ ልክዕ ከምታ ዝነበረታ ነታ ካትራሜ ክትልሕምያ። ክትልሕምያ ከለኺ ንዓኣ ተግጥምያ፣ ኣግጢምኪ፣ ካትራሜ። ብምንታይ ተልሕምዎ ካትራሜ ደኣ? ከተልሕምዮ ከለኺ እታ ዝቐደድክያ ሸራፍ ዘይብላ ጌርኪ ውፂእክያ ኣለኺ። ብውሕልነት ዝበሃል ስራሕ ኣሎ። ኣብቲ ትመሃርዮ ጥራይ ምንታኩ ዘይኮነስ ውሕልነታዊ ስራሕ እዩ። ናይ ሃንደሳ ስራሕ ውሕልነት ዝመልኦ እዩ። ንኣብነት ሓደ ቅርፂ መሬት ከተእትውሉ ከለኽስ ልክዕ ከምኡ ክትመልስዮ ከለኽስ ውሕልነት ስለ ዘለካ እዩ እምበር ስቕ ኢልካ ኣብኡ ከለኻ ኣይኮንካን ትገብሮ። ነታ ነታጉ እቲኺ ካትራመ ኣፍሲስኪ ጆያ ደቑስካ ሒዝካ መፂእካ ኣብ ልዕሊ እቲ ደፍሰስክሉ ካትራሜ ነስኒስኪ ኣማሳሲልኪ ሓመድ ብዝሒ ተነይርዎ ሓመድ ነስኒስኪ እፍ እንዳበልኪ ነፀላ ጎሰስ እንዳበልኪ ከምዚ ክትሰርዮ ልክዕ 5 ንግሆ ይኸውን ይወግሕ ማለት እዩ። ወጊሕና ወዲእና ስራሕና፣ ወዲእና ስራሕና። እቲ ካትራመ ሕራይ ተሰኪምኩም ካትራመ ቁፃር ስውሰዱ ኣበይ ተምክኽዎ? እኮ ኣበይ ተምክኽዎ? ንኣብነት ኣብዚ ከባቢ እዚ እንተ ደኣ ትሰርሒ ኣሊኺ ኣብ ርሕቕ ዝበለ ቢንቶ ኣቲኺ ብርሃን ከም ዘይህብ ነፀላ ተሸፊንኪ ከምቲ መግነዚናን መሰከም ውጉእናን መሰከም ሓመድናን እዩ ነፀላና። ኩላ እያ ነፀላይ። እዛ ነፀላይ ሓንቲ ሲ ኩላ እያ። ሓመድ እውን ዘይትነፊ ነፀላ ኢኻ ትገብሪ እቲ ስራሕ ክትሰርሕዮ ከለኺ። ሓመድኪ ተነፊስ ንፀላእ ምልክት ከይትገብሪ ማለት እዩ። ሽዑኡ፣ ነዚኣ ጌርኪ ኣማሳሲልኪ ትኸዲ። ብድሕሪ እዚ ክትቋፃፀርዮ ኣለኪ ነታጒኺ እንታይ ከም ዝሰርሐ። ክንቋፃፀሮ ኣብኡ ንቕኒ 3 መዓልቲ ንገብር። ድሕሪ 3 መዓልቲ ጥምየት እቲ ምሕፃብ ነብሲ ከም ጓል ኣንስተይቲ እቲ ካልእ ግደፍዮ እሞ እቲ ጥምየት ከምቲ ብፃይ እየ ማለት እዩ። ኣነ ከምቲ ብፃይ ምሳይ ዘሎስ ከብዲ ኣለዎ፣ ከብዲ ኣለኒ። እሱ ርዱእ እዩ። እቲ ባህሪ ናይ ጓል ኣንስተይቲ ኸ ንኣብነት ኣነ ፔሪድ ከለኒ ከም ዘለኒ ክፍለጥ ኣይደልን እየ። ካብታ ጉዕዞ ከይተርፍ ዘይብለይ ኮይነ እየ ዝቐርብ። ስለምንታይ? ምእንቲ ነቲ ጉዕዞ ክኸዶ ከይተርፍ። ኣብ ኣብዛ ሰዓት እዚኣ ሰለስተ መዓልቲ ጌርና፣ ድሕሪ ሰለስተ መዓልቲ ረድዮ ርክብ ገይሮም ውረዱ ንበሃል፣ ንወርድ። ድሕሪ ግዜ ግን፣ ሕጂ ዘረጋገጽክዎ ብቐዳማይ ኣይተዘከረንን፣ ንማይጨው መጥቃዕቲ ወያነ ምስ መጹ፣ እተን መኪና፣ ክልተ መኪና፣ እተን ነተጉቲ ክልተ መኪና ከም ዘዕነዋ ንፈልጥ ማለት እዩ። ድሕሪ እዚ ንሕና ንወርድ፣ ጉዕዞና ናበይ ይኸውን? ዘለናዮ ሕጂ ራያ ዓዘቦ ኢና። ንኸዶ ዘለና ሽዋ። ማለት ሲ፣ እዚ ጓል ቀሺ ሕጽር ሕጽር ኣቢላቶ ተዛረበቶ ሲ፣ ንሽዋ ኢና ንኸይድ ዘለና ማለት እዩ፣ ንወሎ ገጽና ማለት እዩ። ወሎ ማለት ከኣ ካብ ማእከላይ ምብራቕ፣ ካብዚ ከበሳዊ ነገር ለቕጠቕታ ዘለዎ ኮይኑ፣ ንደንከል ዝጸሉ ኮይኑ ኢና ንኸይድ። ኣብዚ ምስ ኣግማል፣ ምስ ውርደት፣ 12 ሰዓት ተጓዒዝናስ ኣብታ ዝነበርናያ ተመሊስና። መራሒ መንገዲ የብልክን። ንኣብነት፣ ጎጉማ መጹ እሞ እመርሑኺ፣ ኣብ መንጎ ጠንጢኖም ክኸዱ። ኣበይ ከይዶም ገለ ድምእክሎም የለን። ጥራይ ስዒቦም ክሪኦም ክኸዱ። መርሑኺ ጸኒሖም ከኣ ጠንጢኖም ክኸዱ። ኣብዛ ሰዓት እዚኣ ተጓዒዝና፣ ልክዕ 12 ሰዓት ተጓዒዝናስ ኣብታ ዝነበርናያ ኣግማልና ንሕና ዝሓደርናላ ኣብኣ ተመሊስና። ንመን ሽሙ ከይኣተና ኸና ንሎግያ። ብድሕሪኡ መሊስካ ካልእ ጉዕዞ ተጓዒዝካ ንኣቱ፣ ሎግያ ንኣቱ። ኣብዛ ሰዓት እዚኣ፣ መስርዕና ኣርባዕተ መስርዕ ኢና ነርና። ሓንቲ ናንዳ ኮማንዶ፣ ሰለስተ ናይ ሃንደሳ ነርና። ካብዞም ሰለስተ ብዝሕና ዳርጋ ኣብታ መስርዕ ሕይል ዝበለ፣ ብዝሕ ዝበለ፣ መንእሰይ፣ ንእሽተይ፣ ዳርጋ ዕብይ ዝበሉስ ብዙሓት ኣይነበሩናን። ከም በዓል ወዲ ዛግር፣ ኣብ መን ሽሙ ተሰዊኡ፣ ከም በዓል ጎኒጨ ዝበሃሉ፣ እቶም ብዕድመ ቁሩብ በዓል ወዲ ሕድሩ ዝበሃሉ እዮም ምርሕ ዘብሉና እምበር፣ መብዛሕትኡ ዳርጋ ሓደ ዓይነት ዕድመ እዩ እቲ ዕድመ ከማን ኣብዚ ዝነበረ። ስለዚ በዚ ምኽንያት እዚ መጥቃዕቲ ሉግያ ንኣቱ። ኣብዚ መጥቃዕቲ እዚ ብጻይ በርሄ ምሳይ ነይሩ እዛ ጎነይ። ኣነ ንመጀመርያ እዩ ኲናት፣ ሕጂ ንመጀመርያ ብቻ ብዘይካ እታ ፈንጂ ዝገበርኳ ንመጀመርያ እያ ኲናት። በረጣጠ በዚኣ ናብዚኣ ከምዚኣ ማለት ሜላ እንዲኻ ትደሊ፣ ትሕብሕብ ኢኻ፣ ትእለ ኢኻ እንዳበልና ንኣቱ። ቅድሚ እዛ ምሸት እዚኣ ምእታውና ብጻይ ኣይመሮን ብጻይ እስማዒል ንጨራረቕ ኢና። ክትከዲ ከለኽስ ወይ ዓወት ንሓፋሽ ትብል ዝኽሪ እያ። እቲ ከምኡ ዝበለስ ዝምለስ ኣነ ኣይረኣኹን። ንኣብነት ኣብ ስራሕ ትብገስ እሞ ዓወት ንሓፋሽ ክንዕወት ኢና ዝበለኪ ሰብ ዝምለስ ሰሚዐ ኣይፈልጥን እየ። ኣብዛ ሰዓት እዚኣ ኣይመሮ እንታይ ይብል? ካብዚ ንትግራይ፣ ካብ ወሎ ንትግራይ፣ ካብ ትግራይ ንኤርትራ ክንደይ ጉዕዞ ኣሎ። ሕጅስ ካብዚ ተሰኪሞም ብጾት ካብዚ ተተወጊእካ ኣብዚ መስዋእቲ ሓይሽ ይብል። እቲ ሓደ ኸኣ እንታይ ይብሎ? ቧዕ፣ ኣብዚ ኣይሰውኣኒ፣ ኣብ ኤርትራ ተኾይነ ሸውዓተ ግዜ ሰውኣኒ። ኣብዚ ተኾይነ መዝገብ ስዉእ እየ ትግንጸል። ኣብ ኤርትራ ተኾይኑ ግን እናክትከዱ ኣብዚ ኣሎ ብጻይና ክትብሉኒ ኢኹም ይብል ብጻይ እስማዒል። ልክዕ እዚ ክዝክር ከለኹ ነዚ ናይ ወያነ ምግንጻል ናይ መቓብር ዝገበሮ ንሱ ዝከረኒ። ብጻይ ኣይመሮ ኣብኣ ተሃሪሙ ድሕሪ 5 ሰዓት ምስካምና ይስዋእ ማለት እዩ። ከምታ ዝበላ፣ ከምታ ትምኒቱ ኣብ እዋ፣ ኣብ ኣለውሃ ምላሽ፣ ኣብዚ እዋ ዝበሃል ርባ ኣብኡ ይስዋእ። ሕጂ ቅድሚ መስዋእቱ ተሰኪምናዮ ንሕና ኢና ኣምጺእናዮ። 5 ሰዓት ኢና ኣውጺእናዮ። ብድሕሪኡ እዚ ብጻይ ዝስዋእ እሞ ክልተ መራሕቲ ጋንታታት ወዲ ኣርኣያን ወዲ ካሳን ወዲ ረቢ ብጻይ ወዲ መሳፍንቲ ትብልዎ ሓኪም ነይሩን እናሓከምዎ ከለዉ ጸላም ከብዱ ስለ ዝተሃረመ ይስዋእ። ምስ ተሰውአ ዝክረ ሰማእታት ገይሮም ገለ ይቐብሩ። ሽዑ እቲ ንጎ ዝከረኒ ምስ ጓል ቀሺ ኪዳ ተሓጸባ ንበሃል እሞ ኣብቲ ርባ ምስ ከድና በቲ ርስሓት ኣሎ፣ ናይ ሰሙን ሙሉእ ናይ ክልተ ቅነ ገለ ርስሓት ኣሎ። ክንሕጸብ ተበጊስናስ መሊሱ ናይዚ ብጻይ ዝስከምዮ ዝጸናሕኪ መስዋእቲ ከኣ ኣዝዩ ትንክፈና ከም ገለ ንኸውን ማለት እዩ። ዳርጋ ክንበኪ ኢና ውዒልና ብለኪ። ከይርእዩና ምልክት ከይረአ እንዳተሰከፍና። በቲ ሓደ እውን ከኣ እቲ ዘረብኡ፣ እቲ ኩሉ ነገራቱ እናተራእየና ኣብኡ ስዋእ፣ ድሕሪኡ ንሕና ኣበይ ተሰዊኡ ተሪፉ ምዃኑ፣ እታ ባሬላ ተጠቕሊላ ስለ ንስከማ ዘለና ተሪፉ ምዃኑ ማለት እዩ። ከም ስዉእ ናብኣ ዝክረ ሰማእታት ገይሮም ንሶም ከይዶም፣ ብድሕሪኡ ንራያ ዓዘቦ ምምላስ ከውን ከም ዝመስል እቲ ህይወት። ሃንደሳ ክንብል ከለና፣ ሃንደሳ ማለት እንታይ እሞ ክብለኪ እየ? ንኣብነት ባዕለይ ዝገበርክዎ ከማንሲ የጋግየኪ። ኣይኮነን ዶ ጸላኢኺ ዝገበሮ? ብስጉምትኺ እዩ ዝገብረልኪ። ንኣብነት እዛ ስጉምቲ እዚኣ ክትከይድ ከላ ኣብዚኣ ኣላ፣ እዛ ስጉምቲ እዚኣ ክትከይድ ከላ ልክዕ ማዕረ ስጉምቲ እግርኺ ትኸይድ እሞ ብኡ መጠን ስለ ዝገበሮ ብዙሕ መስርዕ ነይሩ። ኣካልና እዮም ህዝብና ኸኣ። ሸቃጦ ይመጹ። ኣብ ምብራቕ 87 ምውጻእ ነተጉቲ ይኸውን። ኣብዚ ብዙሕ ብዙሕ ነተጉቲ ነውጽእ። ብዙሕ ነተጉቲ ነውጽእ። ልክዕ ከምቲ ዝበሎ ተብጻይ ዓንተቦይ ከፊልካ ኢኻ። ናይ ጸላኢኻ ዘይኮነስ ዋላ ናትካ እውን ትኸፍለሉ ሰዓት ኣሎ። ለወባ ስለ ዘይትህብ ማለት እያ ፈንጂ። ስለዚ ኣብዛ ሰዓት እዚኣ ኸኣ ሰብዚ ስራሕ ውዒልና ንወጽእ እሞ እቶም ሸቃጦ ቀደም እዮም ዝፈልጥዎ ነቲ መንገዲ ናይ ፎሮ ማለት እዩ። ልክዕ በቲ ዝነበረ መንገዲ ይመፁ ክልተ ሰብ የመን። ሕጂ ንሕና ካብቲ ዝነበርዎ ቦታ መውዓሊኻ ርሕቕ ኢልካ ኢኻ ከባቢ ዊዓዩ ነፀላ ንገብረሎም ገለ ንገብረሎም ኣይተረድኦምን። ኣነ ወዲ ኣርባዕተ ዓልጠያስ ዝብሎ ሕጂ ቆራፂ ድሎ ንጎይ ንስእኖ ነርክቦም ከየርከብናዮም ኣብቲ ነታጉ ኣትዉ። ኣብቲ ነታጉ ምስ ኣተዉ ብልክዕ እታ ነታጉ ተዝልሎ ማለት እዩ። ዘሊሉ ልክዕ ከዓ ምንታይ ይወድቕ? ኣብ ነታጉ ከዓ መሊሱ ይወድቕ። ካብታ ነታጉስ ኣብዚ እንጢራቶስ መሊሱ ከዓ እቲ ሰብ ማለት እዩ ኣብታ ነታጉ ከዓ ወድቕ። ተረዲኡኪ? ካብዚ የለን፣ ካብዚ የለን፣ ካብዚኣ እዚኣ ጥራይ ኢና ንረክብ ንሕና። እዚኣ ጥራይ ኣቲና ኣብኡ እንደገና ሕውስውስ ኢሉ እሶም ስለ ዝወደቕዎ ገሊኡ ርእሲ ስለ ዘየላ ስለ ዝኸደት እያ እምበር ገሊኡ ብርእሱ ኣሎ፣ ገሊኡ ገለ ኣሎ። ኣቲና ኣነ ወዲ ኣርባዕተ ዓልጠያስ ወዲ ጌጡ ሓኪም ነይሩ፣ ተሰዊኦም እዮም ወዲ ጌጡ ዝብለክ ስዊኡ ድሕሪኡ ማለት እዩ። መፂእና ፈቲሽና ነቲ ሓደ ህሩም ኣውፂእና ነቲ ሓደ ገባር እዩ እሞ ግን እቶም ህዝብና እውን ኣካል ናህና እውን ተሳተፍቲ ናይቲ ነተጉትና ናይ ነተጉቲ ፀላኢ እዩ። ክሳብ ከምዚ ክብድ በለ እዩ። ናይ ነታጉ ነገር ክዝክር ከለኹ ኣነ ኣዝዩ ደስካሕክሓኒ፣ ኣዝዩ እንታይ ሽሙ ትገብረካ ትሰርሒ ፀኒሕኪ ቦግ ኢሉ ምስ ከደስ ርኢ ተብልያ እሞ መሊስኪ ተመሊስ ግን ትተብዒ ኣብኡ ከዓ ትተብዒ። እዚ ምሽ ሃሪማቶ ድሕሪኡ ኸ ኣነ እንታይ ክገብር ኣለኒ? ልክዕ ኒሕ ናቱ ናቱ እዩ ዝሕዘኪ። ኣብኡ ሕዘኪ ኒሕ፣ ኣብኡ ሕዘኪ እቲ ትብዓት መሊስካ ኣብኡ ትሕንሕኒ ማለት እዩ። ስለዚ ነታጉ ማለት ንኸተውፅኦ ጥራይ ዘይኮነ ፀላኢኻ ትገብረልካ ኣይኮነ፣ ንስኻ ዝገበርካዮ እውን ምሳኻ ፀኒሑ ብፃይካ ልዒልዎ ክኸይድ ከሎ ልክዕ ከምዚ ትርሺ ናይ በዓል ናፅነት ትኮስ ከምኡ እዮም ብፆትና ፋሕ ኢሎም ኣብ ሰማይ። ኣብ ካልእ ኩናት ኮይኑስ ተወጊኡ ከማን ፀንሓኪ ወይ ተሃሪሙስ ኣብኡ ፀንሓካ እዩ። ናትካ ግን ወይ እግሪ ትረኽብሉ ወይ ርእሲ ትረኽብሉ ወይ ሓንጎል በይኑ ወፂኡ ፀንሓኪ። ፃይ ጀብሃ ልክዕ ከምኡ ነውፅእ ፀኒሕና ኣይተንክፋ ግደፋ ሕጂ እዚኣ ደኺም ማለትስ ግደፋ እናተባህለ ኣቦ መምህር እዩ፣ መምህር ናይ ሃንደሳ እዩ። እዚኣ ገይርዎ ኣልዒላቶ ልክዕ እዚኣ ተኸፊታ ብምልእታ እቲ ሓንጎል ወፂኣ ኣብዚኣ ኮፍ ኢላ ኣብታ እምኒ እያ ኮፍ ኢላ። ሕጂ ኣነ እንታይ ይብል ጠጠው ኢለ ወዲ ኣርባዕተ ሰገን ኢልኒ ወዲ ኣርባዕተ ዋላ ሓንቲ ኢለዮ ክስታይ ኮይንኒ ማለትሲ ኣስካሕኪሑኒ ፈሪሐ ዘይኮንኩስ ኣዝዩ ግን ክስታይ ገይርኒ ማለትሲ ሕማቕ ተሰሚዕኒ፣ ሕማቕ ተሰሚዕኒ። ስለዚስ ሃንደሳ ማለት ኣብዚ ክብለኪ ከለኹ ነዛ ሃንደሳ እዚኣ ክሰርሓ ከለኹ ክኣቱ ከለኹ ባዕለይ ሓለዋየ ስልኳ ዝበሃል ኣሎ ናይ ፀላኢ ከምቲ ንሕና ንባላሓተሉ ፀላኢ ከዓ ከምኡ እዩ ንዓና ከምኡ እዩ ዝባላሓተልና። ኣነ ክኣቱ እንተ ደኣ ኮይነ ነታጉ ክገብረሉ ንሱ ከዓ ድብያ ገይሩ ፀንሓና እኮ እዩ። ድብያ ገይሩ ፀንሕ እሞ ልክዕ ኣብቲ ድብያ ከዓ ብስርያኺ ክትወፂ እታ ፈንጂ ክስኸምኪ እታ ዕጥቂ ክስኸምኪ ኣብዚ ዘይርሳዕ 2 ሰዓትን ፈረቓን ኣሰር እግሪ ከይወፅእ ጥራሕ እግርኺ ክትኸዲ። ጫማኺ ኣብዚኣ ኣትየን ፅባሕ ዝህበኪ የለን። እተን ጫማ ኣብዚኣ ኢድክየን ኣብዚኣ እየን ዝኣትዋ። በታ ቁልፋ ኣብዚኣ ኣትዋ። በዚኣ ኣትየን ልክዕ ኣብ ስራሕ ትኣትዊ። ስራሕ ኣቲኺ ሰሪሕኪ ስጋብ ትውድኢ። ምኽንያቱ ኣብ በዓል ፈሮሲ ኩሉ እቲ ጎልጎል ፀላኢ ስለ ዝተቋፀሮ ገባር ዝበሃል ጓሳ ዝበሃል ስለ ዘይብሉ ኣሰር እግሪ ዝበሃል ተቋፃፂርዎ። እንታይ ክንገብር ኣለና? 2 ሰዓትን ፈረቓን ጥራሕ እግርኺ፣ 2 ሰዓትን ፈረቓን ከዓ ክትምለሲ ጥራሕ እግርኺ። 5 ሰዓት ማለት እዩ ዝትኸድዮ። 5 ሰዓት ክትከድን ክትመፅን ጥራሕ እግርኺ። እዛ ጨዓስ በዚኣታ እዚኣ እንዳ ጨዓ ሕጂ ፀልማት እዩ። በዚኣ ክትድይብያ እሾኽ ክንዲ ዝኣትዩ እኮ ልክዕ ከምኣ ክትኸዲ። ከምዚ ዝብለኪ ከምዚ ኢልና ክንኣቱ ከለና ክንሰርሕ ሲ ኣጋጣሚ ኮይኑ ወዲ ሻምላ ፀጉሩ ጀብጀብ እዩ ነይሩ። መፂኡ ድሕሪ እዛ ካሜራ ንበሎ ንሱ እቲ መሓራይ ኮፍ ኢሉ ንሕና ከዓ በፂሕና ኢና። በዚ ሽጋራ በዚ ናተን ድምፂ እናሰማዕና ልክዕ መስመር ኣቲና ብፃይ ወዲ ደምሳሲ ሒዙና ኣትዩ ኣርባዕተ ሰብ ኢና ኣነ ሓንቲ ምስኦም ነይረ። እንተኣተና ከለናስ ልክዕ እታ ጨጉሪ ጨት ኣቢላታ። እቲ መሓራይ ሓፍ ኢሉ ደቂሱ ግዲ ነይሩ ሓፍ ኢሉ ተሲኡ ዲግዲግ ገይሩ ሃዲሙ። ሽዑ እንታይ ኢልና ወዲ ሻምላ ደላይ ኩናት ደላይ ክስታይ እዩ ማለት ህንጡይ ፍሉይ ነገር እዩ ነይሩ። ኢራብ እያ ኢሉና። ኣነ ከዓ ጫማ ዝገበረት ኢራብ ኣላ ይብሎ። ጫማ ዝገበረት ኢራብ የላን። ስለዚ እንታይ ትብለና ኣለኻ? ክንሰርሕ እኮ ንደሊ ኢና። ተመለሱ ጥራይ ይብል። እሱ ይኣቢ። በቃ ግደፉ ንኺድ ጥራይ ኢልና ተመሊስና ድሕሪ ከይሰራሕና ኣብዛ ሰዓት እዚኣስ ብኩሉ ስለ ዝተኸበብና ማለት እዩ። ተመሊስና ሃንደሳ ማለት ኣብቲ ግዜ እቲ ክትሰርሕዮ ከለኺ እንተ ደኣ መፂአናኺ ልክዕ ናይ ሽምጢ ተታኲስኪ ክትወፂ እኮ ብስሬኺ ክትወፅያ ደውፃእካ ሓይልታት ወይ ደውፃእኪ ካልእ የለን። እታ ፈንጂ ከየጥፋእኪ ነታ ኩናት ገጢምኪ ነታ ኩነት ኣፍሽልኪ ክትወፂ እምበር ከምዚ ገይሩ ከብለኪ ዝኽእል ሰብ ዋላ ሓደ የለን ማለት እዩ። ብከምዚ ዝዝክሮ ማለት እዩ። ኣብኡ ንዕኦም ንኽትመስሉ ጫማ ናይ ወያነ ትገብሩ ነይርኩም ንሰምዕ። እወ፣ እወ። ኣብዚ በዓል ራያ መጀመርያ ምስ ከድና ኣብቲ ዳሕረዋይ ጥላም ነይሩ ናቶም ጫማ፣ ጥላም እዩ ናቶም ጫማ። ንዕኡ ክንለምድ ኣብ መንጎ ክልተ ጻብዕትኺ ናይዚኤን እየን ዝኣትዋ። ይበልዓካ እዩ ከማን ማለት ኮንጎ ዝለመደ ንዕኡ ክትገብርስ ኣሸጋሪ እዩ። ንዕአን ጥላም ጌርኪ ትኸዲ። እንደገና ዘረባ ንዕኦም ክትመስሊ፣ ከምዝባ ሕይባ፣ ከምዝባ ነዚ ትላመድዮ ኢኺ፣ ነቲ ስራሕ ክጥዕመክሲ ትላመድዮ ኢኺ ምስኦም። ዋላ እቲ ጫማ ከም ዝብለኪ ንዕኦም ክንመስል እውን ጫማኦም ጌርና ዝኸድናሉ ሰዓት እውን ነይሩ እዩ ማለት እዩ። ክንደይ ዝኸውን ትስከሙ እስኪ? ሰኸም ናይ ሓደ ኣባል ሃንደሳ ክንደይ ይግመት? ንኣብነት 350 ጥይት ከላሽን ማለት እያ። ክልተ ቡምባ፣ ሓንቲ ብራሾ፣ ሓንቲ ሶንኩ፣ እዚኣ ናተያ፣ ናተያ መብረ ዘይብላ ማለት እያ። እታ መብረ ትበሃል ኣብ ሳንጣ ወታደራዊ ሃንደሳ፣ ኣብ ሳንጣ ሕክምና፣ ኣብ ሸሪጥ ብሬን፣ ኣብዚ ካስኮ፣ ኣብ መድፍዓጂ ኣርቢጂ፣ ናይ ኣርቢጂ ቁምቡላ፣ ካልእ ተወሳኺ ኩባያ፣ ድስቲ፣ ኩሉ መሳርሒ፣ ሕሩጭ እውን ተሰኪምኪ ትኸድዮ ሰዓት ኣሎ። ንኣብነት ነዛ መስርዕ እዚኣ ኣግማልኪ ድሒረን ከርክባኺ እንተኾይነን፣ ክልተ ርብዒት፣ ሰለስተ ርብዒት፣ ንክልተ ሰለስተ ሰብ ምስቲ ድብለኪ ዘለኹ ተወሳኺ ዕጥቂ እዩ። ክልተ ርብዒት፣ ሰለስተ ርብዒት ከምኡ ሒዝኪ ትኸዲ። ኣብዚ ወሎ መሰንከቲ ስኢንና፣ እምኒ ኸኣ ስኢንና መበርኮቲ። እቲ ርባ፣ እቲ ጎልጎልሲ ዋላ ሓንቲ ዘይብሉ ኮይኑ፣ እምኒ የብሉ፣ ገለ የብሉ ኮይኑ። ብምንታይ ንበርኩቶ? ከይንብርኩት እምኒ የለን። ማይ ረኺብና መሊኡ። ነዚ ቦታ ከምዚ ጌርና ኩዒትናዮ። ከምዚ ቀደም ሸሊሎም ዝጻወትሉ ከምዚ ጌርካ ምሽ ንመሬት ትኹዕቶ። በዚ ድስቲ እቲና ነቲ ድስቲ እናፈረሰ እናበለ ጊዒትና ብኸምኡ ዝበላዕናሉ ሰዓት እውን ኣሎ ማለት ሲ። እታ ዕጥቅኽን ስንቅኽን ኩላ ግን ኣብዛ ነፍስኺ እያ ማለት እዩ። ሕራይ፣ ኣብ ጉዕዞ ወርሓዊ ጽግያት ከጋጥም ከሎ ብፍሉይ እስኺ እትዝክርዮ ኣሎ? እስኪ ብዘይ ቀላዕለም ኣዕልልና። እንታይ ተበላሒትኪ? ኣብዛ ሓደ ግዜ ኣብ ጉዕዞ እናኸድናስ፣ ብዙሕ ፔረድ፣ ኩሉ ሰብ ባህሪ ናይ ጓል ኣንስተይቲ እዩ፣ ዘይተርፍ ከኣ እዩ። ዘይተርፍ ስለ ዝኾነ፣ እንዳኸድና ከለናስ፣ መራሕ መስርዕኪ ክትነግርዮ ኣይትኽእልኒ። ንገር ንሓኪም ኢኻ ትበሃል ሕጂ። ምእንቲ ካብዚ ምርር ዝበለ ጉዕዞ፣ ኩሉ ግዜ ደባይ ስለ ዝኾነ መሪር እዩ። ኣብ ትውዕልዮ ኣይትሓድርን ኢኺ። ግን ብተዛማዲ ንውሽጢ ክትኣቱ ትኽእል፣ ንስራሕ ክትንቀሳቐሲ ካብቶም ካልኦት ፍልይ ዝበለ ትደልዩ እሞ፣ ደልዩ እሞ ሓብር ንሓኪም እዩ ዝበሃል። ክንሕብር ኣይንደልን ኢና። ኣብዛ ሰዓት እዚኣ እውን ከይሓበርኩ ነታ ሞዴስ ኣብታ ነጸላ ጥዋይ ገይረያ ይኸይድ። ኣብዛ ሰዓት እዚኣ ንውሕ ዝበለ ኸውን ከምዚ ንመጽናዕቲ ኢና ተበጊስና። በቃ ይጣለቐ በቃ። ማይ የለን። ሰምሃር እዩ ከዓ እቲ ቦታ እዚ ሰምሃር ዝበሃል ከባቢ በዓል ገደም ማለት እዩ። ኪዲ ብምሉኡ ካብ ጋሕቴላይ ከባቢ ማለት እዩ። የለን ማይ ዝበሃል የለን። ብጀካ እታ ብራሾኺ ማይ ከይረኸብኪ ከማን ማይ ኣይትሰትይን ኢኺ። ማይ መተካእታ ክትረኽቢ ኣለኪ። ኩሉ ግዜ ኣብ ዝኾነ ግዜ ማይኪ ክትሕዚ ኣለኪ ቅድም። ማይኪ ምስ ሓዝኪ ኢኺ ማይ ክትትክኢ እምበር በጺሕናዮ ኢና እቲ ጉዕዞ ኢልኪ እውን ኣይትሰትይያን ኢኺ፣ ስተዪ ከይተባሃልኪ። ሽዑ፣ በቃ ባላሾ እንደገና ዕርቃን ስለ ዝነበረ ሓጻር ስረ እያ ነይራ ንብዚኣ ትበጽሕ። ይባላሾ በቃ ይባላሾ። ድሓር ክገብሮ ዝኽእል ከኣ የብለይን፣ ክቕይር እውን ኣይክእልን እየ፣ ካበይ ከምጽእ? እታ ዕጥቂ ንወዲ ጌጡ የውርዶ፣ ኣብዛ መንኮብ እናተጓዓዝና ኢና። ኣብዛ መንኮብ እገብረሉ፣ ነታ ሓንቲ ዕጥቂ ኣብዚኣ፣ ነታ ብረት ኣብዚኣ። እንዳኸድኩ፣ ነጸላ ቀዲዱ ህበኒ። እንዳኸድኩ፣ ሕሰብ እየ እንዳኸድኩ ክትቅይር። ተቖምጢዓ እያ እታ ስረይ፣ ክሳብ ኣብዚ ዝተበላሸየ። ነታ ሃምቻ ኣውፅኤ ኣብ መዓኮረይ ዓጢቐያ። ካናቴራ ስለ ዝነበረኒ፣ ምእንቲ እቶም ካልኦት ከይርእዩኒ እምበር ፈልጡ ኣለዉ። ነታ ሃምቻ ኣውፅኤ ኣብዚኣ ዓጢቐያ ከይደ ማለት እዩ። ብድሕሪኡ፣ ፀይቲ ፅገ ኣላ ኣብዚ ትመፅእ፣ ትኽ ኢለ ኣነ ኣዊዓ ምስ መፃና ትኽ ኢለ ንርባ ትኸይድ። ትኽ ኢለ ንርባ ከይደ ነታ ዕጥቂ ኣውሪደ ከፍቅድ ኣይበልኩን። ተሓፀብ ክትበሃል እውን ኣለኪ። ተሓፀቢ ከምዚ ኩኒ ክትበሃል ትኽ ኢለ ንርባ ከይደ። ፅገ ኣርክብያ ኪዲ ሰገን ሓሊፋ ኣላ ኢሎማ። ፅገ እውን ኣብኡ መፂኣትኒ። ሽዑ ሳምና እውን የለን ሓቂ ዘረባ ግን ምልክት እያ ነይራ። ንሳ መፂኣ ሽዑ ሰገን ሓፍተይ ተኾንኩ ገለ ኢላ ሓፂባ ባዕላ ገለ ጌራ ክሳይ ጌራኒ ማለት እዩ። ከምዚ እውን ነይሩ ማለት እዩ። ኣሸጋሪ እዩ ነይሩ። እዚ ኩሉ እዚ ደማሚርኪ ምግዳልኪ ወላ ንሓጻር ትኹን ዘጣዓሰትካ ዕለት ነይራ ዶ? ኣብ ዝኾነ ግዜ ተጣዒሰ ኣይፈልጥን እየ። እምበር ሽሕንሕን እምበር ሓደ ኣው ዘብሉ ብፆት ፀኒሖምና እዮም። ክትጋደሊ ወይ ሰገጥ ዘብለኪ ነገር የለን። ምክንያቱ እቶም ኣብኡ ዝፀንሑ ብፆትሲ ኣብ ነብሶም ትሰሓልሉ ሰዓት እዩ። ንሱ ተገይርዋስ ኣነ ክገብራ ኣለኒ። ከመይ ገይረ እሞ ኣብዚ ፀኒሑ ምሳይ ቁሉብ ኢሉ እናኸደስ ከመይ ገይረ እሞ ንዓይ ካልእ ክረኣየኒ? ኣይረኣየንን እዩ። ንዓይ ዝረኣየንስ መዓስ ከምኡ ኮይነ ሓልፍ? ክንደይ እኮ ትስሓት ኢኳ፣ ክንደይ እኮ ትሓልፍ ኢኻ፣ ክንደይ እኮ ተብል ኢኻ። ምናልባት ንጣር ቁልዑ ኮንካ፣ ተዛማዲ ከምዚ ኮንካ ስለ ዝወፃእካ ተደይኮን፣ እዚ ኩሉ ሰብዚ ብመሪር ዝሓለፈ ኣብኡ ኸዓ ትስሓት። ተጣዒሰ ኸ ኣይፈልጥን እየ። ምናልባት ኣብ ዘለናዮ እዋን በለጭ ብለካ እሞ መሊስካ ንመን ትዝክር? ነቶም ዝገደፍክዮም ብፆት እብል። ስለዚስ ኣይተጣዒሰ ኣይፈልጥን እየ። ኣብ ከምዚ ዕማም እዚ ዝተሰዋእ ብፆት ኣለዋ ዶ? እወ። እስኪ ዘክርየን። ኣብ ኣሃዱኹም ይኹና ወላ ኣብተን ካልኦት ኣሃዱታት? ሕጂ ኣብዚ ነታጉ ምውፃእ ደሓን ድሒረን ክገልፀየን ብፆት ኣለዋ። ኣብዚ ዝተሃረማ፣ እጋረን ዝተቆረፃ ብዙሓት ኣለዋ። ኣካል ናይ መስዋእቲ እዩ። ንኣብነት ወፍሪ ደንከልያ ሃንደሳ ኢና መስለኒ፣ ጌጋ ክልኣለይ፣ ኣዋልድ ሃንደሳ ጥራሕ ኢና ነርና መስለኒ። እንድዒ ከዓ እዞም ብፆት ዝብልዎ ከም ቀልዓለም እናገበርኩ ዛረባ እንድዒ። ሕጂ ዳርጋ መብዛሕትናስ ወፍሪ ደንከልሲ ሃንደሳ ኢና ነርና። ሕጂ ብቲ ሃንደሳ ጢዖም ምስ ሓለፉ እየ ኣነ ዘርክቦም ምስታ ዳሕረዊት ጋንታ እሞ ጎደይቲ ድሓዛ ጋንታ ትበሃል ትርክብ። ኣብታ ሰዓት እቲኣ ቦይሉል ዝበሃል ቦታ ልክዕ ምስ ኣተና ኣርባ ጎራሽ ብምሉኡ ቡምባ ይትኮሰና። ብፀይቲ ሊለት ፍርቂ ኣካላታ ትነድድ ኣብኡ። ብፀይቲ ሕሪቲ፣ ሕሪቲ ተስፋዝጊ ትበሃል፣ እዛ ጡባ እዚኣ ትቑረፅ። ኣብቲ ህይወት ጎደይትን የሴፍ ገብራይን ሓንቲ ርእሲ ኢና ንረክብ። ሓንቲ ርእሲ እያ ትርከብ ካብዚኣ፣ ካብዚኦም ናይዞም ክልተ ብፆት መስዋእቲ ሓንቲ ርእሲ እያ ትርከብ ኣብ ገረብ። ጠቕላላ በኒኖም እዮም። ወላ ሓንቲ ነገር ክንዲዚ ኣይረኸብና፣ ወላ ሓንቲ ኣይረኸብና። ሓደ ግዜ ቅድሚ በይሉል ምእታው ኣብ ደርብ ዝበሃል ቦታ ምስ በፃሕናስ ሓኪም ነይረ ኣነ። ሕጂ እንታይ ይገብር? እንዳመፃእኩ ከለኹስ ሓደ ናንዳ 52 ወዲ በዚ ሓሪማቶስ ፍሮ ነብሱ እዩ ተበሲዑ። ሕጂ ኣቲ ብፀይቲ ሓክምልና እባ ገለ ብሉኒ። ኣነ ከዓ ምፅእ ኢለ ክሕክሞ ኢለ ምፅ ምስ በልኩ ከምዚ ክጉምጥሎ ኢለ ይዛረብ። ጓል ኣንስተይቲ ምስ ኮነ ምስ ሰማዕኩ፣ ምስ ሰምዐ ይስንብድ። ወለታ እብለኒ። ናና ኣና ወለት ይኮን እና ሳላ ምስልየ እብሎ። ሕጂ ኣነ ጓል ኣይኮንኩን፣ ወዲ ኣሎ ምሳይ፣ ኣነ ኣይኮንኩን ክሕክመካ እብሎ። ኣነ እየ ግን ክሕክሞ። እሱ ሕጂ ረእዮ ኣብቲ ህይወት ዘለዎ ኣብቲ ሕማቕ እዩ ዘሎ። እንታይ ትረኣየላ ግን ንዕኡ እሱ ጓል ድያ ጥራይ ክትርእየኒ መቐዝ እየ ክእትወሉ ነዚ ክብትኖ እየ ነ ክሕክሞ። ጓል ድያ ክትሕክመኒ ኢሉ ሕጂ እስንብድ ንሱ። ምስ ሰንበደ ኖ ኖ ወዲ ኣሎ ምሳይ ኣነ ከይደ ኣለኹ እብሎ። ድሕሪ እዚ ሓኪመዮ ብዙሕ እውን ኣየበለን፣ ሓሊፉ ማለት ተሰዊኡ። ስለዚ ኣብ ወፍሪ ደንከል ከምዚአን ብፆት እዚአን እውን እታ ሓንቲ ብፀይቲ ጓል መሃንሾ ከዓ ከምዚ ሎም መዓልቲ ሰገን ሓፍተይ እንተ ኣቲኺ ንስኺ ትብለኒ፣ እንተ ኣቲ ኣነ ኢላ ስእሊ ትበኒ፣ ናይ ሰብኣያ እናታን ስእሊ ትበኒ። ኣጋጣሚ ቅድሚኣ ምሸት ኣነ ህረም፣ ነፋሪት መፅያስ ንዓይ ታርመኒ። ልክዕ እታ ዳህብህኒ ስእሊ ሓኪም ስለ ዝነበርኩ ምሳይ እታ ሳንጣ ሕክምና ብምልእታ እያ ፋሕ ኢላ። ወላ ሓንቲ የልዓልኩላን፣ ኩላ እያ ፋሕ ኢላ ኣብ ሰማይ። በቲኣ ዝኣተወት ኩለን ተን ቅድሚ ንሳ ምህራማስ እታ ስእላስ ትውጋእ ማለት እዩ፣ ትህረም ማለት እታ ስእላ። ድሕሪኡ ነዚኣ ሒዝና ሰገንሲ ኣነ ክህረም እየ ቅድሚያ እናበልኩ ስኽ ተሃሪም ክትብለን ገና እዩ ዘሎ ጉዕዘና ብላ። ልክዕ ድሕሪ ሳልስቲ ከዓ ኣብ ደረብ ድዩ ዋላ ኣብዚ ናይ ደንከል ቦታ እዩ ኣብኡ ከዓ ንሳ ርእሳ ተሃሪማ ከዓ ትስዋእ። ስለዚ ሲ ብዙሓት ብፆት ኣለዋ እውን ድሒረን ደብልዎ ብንዳ ሓደ ብናይ ሳሕል ዝነበራ ውጉኣት ኣለዋ፣ ቁሩፃት ኣለዋ፣ ከምዚ እውን ኣለዎ ማለት እዩ። እዎ ከዘንትው እንድዮም። እስኪ ምስ ኣባላት ሃንደሳ ማሕበር ኣለኩም ከም ኩለን ማሕበራት ገድሊ። ኣብዛ ማሕበር እዚኣ ግን ፍሉይ ፍቕሪ ከም ዘለክን ትተናኽፋለይ ነርክን ብኣሞሆይ። እስኪ ሕጂ ዘክርያ። ኣጅኹን ኣይነፀላ ኣይትገደስሉ። እወ ኣብዚ ናይ ሃንደሳ ፍሉይ ነገር እዩ። ንኣብነት ምስ ተሰለፍኩ ኣነስ 11 ዓመት ምስ ሃንደሳ እየ ገይረ። ካልኣይ ስድራይ እብል እውን ማለት እዩ። ብልክዕ ከዓ ካልኣይ ስድራይ። ምክንያቱ ስለ ካልእ ኣሃዱ ዘይፈልጥ ኮይነ ዘይኮንኩስ ኣብኡ እየ ተጨፋሊዐ ዓብየ። ክፉአይ ፅቡቐይ፣ ክፉኦም ፅቡቖም ኩሉ ነገር ተቋማጢዕና ኢና ሓሊፍና ምስኦም። ክሳብ እንታይ ምኽብለክ እየ፣ ኣብ ምንታይ ገይሮም ሞ ከቕምጡና? እዚ ወሎ ዝኸድናሉ ምስ ጓል ቀሺ ሕጂ ከመይ እዮም ሞ ክገብሩና? ኣብዚኣ ክሰቕሉና ኣይጸልኡን እዮም። እሱ ከዓ ክንሪኦ፣ እቲ ሕንቃቐት ከዓ ክንርኢ ንደልን ኢና ንሕና፣ ንተብዕ ኢና። በዚ ዝተበገሰ ሕጂ ኣብቲ ዘሎ ሃንደሳ፣ ኣብቲ ዘሎ ሃንደሳ፣ ኩሉ ሃንደሳ፣ ሃንደሳ እዩ። ከምዚ ፍሉይ ስድራ። ካብ ዝገርመክ ጓለይ መርዓ ነይሩ፣ ኣነስ ብፍሉይ ነገር ተዓጢቖምሉ። ኣቦ ኮይኖም፣ ኣቦ ኮይኖምሲ ነቲ ናይ ኣቦነት ተኪኦም መርዓ ኣሕሊፎምለይ። ከምዚ ክገብርዎ ኣለዉ። ኣብታ ዕድመ መጀመርያ እንታይ ኢለ ኣውፅኤ ኣነ? ስድራ ቤተይን ኣባላት ሃንደሳ ካልኣያ ስድራ ቤት ሃንደሳን ኢለ እታ ዕድመ ተውፅኣ። ብልክዕ ከዓ ከምኡ ኮይኖም ኣቦኦም ስውኡ ሰለስተ ቆልዑት ኣለውኒ። ብልክዕ ከዓ ናይ ኣቦነት ተኪኦም ኣጆኹ ንኹልና ትልክምና ኣለኺ። ኣዕሙቕ ኣቢልክሞ ተንፍሲ። በለ ክልቴና። ቀጽልያ እታ ዝተረፈት። ሕራይ። ኣብቲ ናይ ዕድመ ወረቐት እውን ስድራይ ኢልኪ ጽሒፍክዮ። እወ፣ ብልክዕ ስድራይ። ከምኡ ስለ ዝኾነ ኸዓ 24 ዓመት ተፈለዩ ብጾት ዘይነበሩ፣ ብዝተፈላለየ ምኽንያት ዘይነበርና፣ ድሕሪ 24 ዓመት ኣብታ መርዓ ተራኺብና፣ ሓዲሮም፣ ኣኽቢሮምኒ፣ ኣዕንቢቦማ፣ ወጊሑ። ኩሉ እቲ ከባቢየይ ኣኽርያ እየ ዝቕመጥ ኣነ። ኩሉ እቲ ከባቢየይ ብኡ ነይሩ ዘረባ፣ በቲ እዋን እቲ ሽዑ ዝነበረ ብኡ ነይሩ እቲ ዘረባ። እንቋዕ ዘርኣየኪ በሊ። ኣሜን። እንቋዕ ዝጽዓኮ። የቐንየልና። ካልእ ክትብልዎ እትኽእሉ እስኪ ንብዓት እሞ ነቋርጽ ኩልና። እዚ ክትብሎ ዝጸንሐት ናይ ብሓቂ ዝትንክፍ ታሪኽ እንድዩ። ብፍላይ ሃንደሳ ክንብል ከለና ሲ ኣብ ብዙሕ መዳይ ኢኻ ክትዝክር ትኽእል። ተዋጋኢ፣ ወዳቢ፣ ሰላይ ከማን እዩ ነይሩ ማለት እዩ። ሕጂ እቲ ኣሃዱ ኸ ኣብ ሰለስተ ኣሃዱ እዩ ማለት እዩ። ኣብ ደጀን ድሕሪ መስመር ማለት እዩ። እቲ ናይ ድሕሪ መስመር ተዋጋእን ሃንደሳ ሰራሕን ወዳቢ ምስ ህዝቢ ከዓኒ ጥቡቕ ርክብ ዝነበሮ ማለት እዩ። ኣብኡ ጥራይ ደይኮንኩ ግን ሕጂ ኣብዛ ናይ ሰገን ክመጽእ ከለኹ፣ ኩለን ከም በዓል ሰገን ኣብ ሃንደሳ ደለዋ ደቂ ኣንስትዮ ምናልባት ኣብዚ ዘይመጻ ተዘይኮይነን እምበር ኩለን ታሪኽ ዝሰርሓ እየን። ካብ ደቂ ተባዕትዮ ከይተረፋ እቲ ስራሕ ናይ ሃንደሳ ዝዓማ ዝነበራ ማለት እዩ። ሕጂ ምናልባት ኣብዚኣ ሰገን ሓንቲ ሸፈፍ ኢላ ዝሓለፈት ኣብዛ ናይ 87 ኣብ ከባቢ ፎሮ ዊዓ ጸላኢ ብምሉእ እዚ ከባቢ ፎሮ ሒዝዎ ዝነበረሉ ግዜ ማለት እዩ። ኣብኡ ምስ ሳልሳይ ርእሳ ኣብቲ መስመር ናይ ጸላኢ ኣትያ ኣብኡ እዚ ነተጉቲ ክሰርሑ ኣትዮም ነይሮም ማለት እዩ። ምስ ሳልሳይ ርእሳ ማለት እዩ። ኣብኡ ኣጋጣሚ ከምቲ ኣቐዲሙ ዝበለ ኣብ ክንዲ ነታጒ ናይ ጸላኢ ደይኮነስ ዋላ ናትካ ክትብል ከማን ይፍንጀረካ እዩ ማለት እዩ። ኣብቲ ታሪኽ ኣብዚ እዋን እዚ ምስ ሳልሳይ ርእሳ ሓደ ኣንጀሎ ዝብሎ ኣብኣ ተሰዊኡ ማለት እዩ። ወዲ ጃምቦ ዝበሎ ኣሎ ማለት እዩ። እሳ ሳልሰይቶም እዮም ኣትዮም ማለት እዩ። ኣብዚ ታሪኽ እዚ ኣጋጣሚ ነታ ነተጒ እንዳሰርሓ ከሎ ኣንጀሎ ኣብኣ ይስዋእ። መን እተርፍ? እቲ ወዲ ጃምቦ ዝብልዎ ኸዓ እሳ ኣብ ሓለዋ ነይራ፣ እቲ ወዲ ጃምቦ ዝብልዎ ኸዓ ምስኡ ነይሩ ይውጋእ። ሕጂ እቲ ኣንጀሎ ኣብኡ ከሎ ሃፊፉ ማለት እዩ። እሳ በይና ተሪፋ ማለት እዩ። ነዚ መስመር ጸላኢ ውሽጢ ኣትያ ክትምለስ ከላ ዳርጋ ናይ 3 ሰዓት 4 ሰዓት እያ። እዚ ኩሉ እዚ እቲ ወዲ ጃምቦ ዓይኑ ስለ ዝጎሰሞ ዳርጋ ዓይኑ ስውር ኮይኑ እዩ። ዕጥቁ ተሰኪማ፣ ዕጥቃ ተሰኪማ፣ ዕጥቂ ናይ ተሰውአ ተሰኪማ ንመስመር ጸላኢ ኩሉ ኣትያ ፈንጢሳ ዝኣተወት ሰብ እያ ማለት እዩ። ወዲ ጃምቦ ብህይወት ኣሎ ማለት እዩ። ሕጂ እዚ ታሪኽ ዝገብራ እየን እዘን ደቂ ኣንስትዮና ማለት እዩ። ምኽንያቱ ሰለስተ እሳ በይና ነዚ መስመር ጸላኢ ፈንጢሳ ናይ ውጉእ ናይቲ ስዉእ ናታ ዕጥቂ ተሰኪማ ዝኣተወት ሰብ እያ ማለት እዩ። ሕጂ ደቂ ኣንስትዮና ከምኡ ዓይነት ዘለወን ታሪኽ እየን እሞ ናይ ብሓቂ ጽቡቕ እዩ ዘሎ ማለት እዩ። እሞ ሰገን የቐንየልና፣ ቦታ ክተመለሲ፣ ሃየ ብድሙቕ ጣቓዒት ነሰንያ።